ሰላም ዝኸበርኩም ተኸታተልቲ ኤሪ ሜዳ ሰንተር፣ ንሎሚ ዝተዳለወ መደብ ስፖርት ሒዘልኩም ቀሪበ ኣለኹ። ሰናይ ምክትታል። ኣሰልጣኒ ኤቨርተን ማርኮ ሲልቫ ጋንቶ ብኒውካስትል ድሕሪ ዝወረዳ ስዕረት ምስ ደያኑ ብምግርፋጡ ብማሕበር ኩዕሶ እግሪ ዓዲ እንግሊዝ ናይ 12,000 ፓውንድ መቕጻዕቲ ተበይኑሉ። እዚ ወዲ 41 ዓመት ኣሰልጣኒ ጋንቶ ኣብ ሴንት ጄምስ ፓርክ 2-0 ድሕሪ ምምራሕ እያ 3-2 ተሳዒራ። ነታ ሳልሰይቲ ሽቶ ካብ ጸወታ ወጻኢ ብምንባራ ዝሞገተ ሲልቫ ምስ ማእከላይ ዳኛ ሊ ማንሰን ተሓጋጋዚኡን ክዋጠጥ እዩ ተራእዩ። ተጻዋታይ ማንቸስተር ዩናይትድ ሮሜሉ ሉካኩ ኣብ እግሩ ብዝገጠሞ ማህሰይቲ ንሕክምናዊ ክንክን ናብ ከተማ ማንቸስተር ተመሊሱ። ካብ ሃገራዊት ጋንታ ቤልጅየም ብሰንኪ ማህሰይቲ ዝቦኸረ እዚ ኣጥቃዓይ ክለቡ ንፒኤስጂ ኣብ ዝሰዓረትሉ ጸወታ እዩ ማህሰይቲ ገጢምዎ። ማንቸስተር ዩናይትድ ብዎልቭስ ተሳዒራ ካብ ውድድር ኤፍኤ ካፕ ኣብ ዝተገለፈትሉ ጸወታ ዘይተሰለፈ ሉካኩ ኣብዚ ሳልስቲ ናብ ቤልጅየም ብምቕናዕ ብሓካይም ሃገራዊት ጋንትኡ ምርመራ ከም ዝተኻየደሉ ዴይሊ ሚረር ትሕብር። ኣርጀንቲና ንውድድር ኮፓ ኣሜሪካ ንምድላው ኣብ ስጳኛ ዓስኪራ ምህላዋ ተሓቢሩ። ኣብቲ ሊዮነል ሜሲ ዝርከቦም ተጻወትቲ ካብ ሰሉስ ኣትሒዞም ኣብ ማድሪድ ልምምድ ዝተሰራዓሎም ተጻወትቲ ኣርጀንቲና ጽባሕ ምስ ቬኔዙዌላ ኣብ ስታድዮም ዋንዳ ሜትሮፖሊ ግጥም ምሕዝነት ከካይዱ እዮም። ዝመጽእ ሰሉስ ድማ ናብ ሞሮኮ ተጓዒዞም ምስ ሃገራዊት ጋንታ ሞሮኮ ተመሳሳሊ ጸወታ ክህልዎም እዩ። ሜሲ ኣርጀንቲና ኣብ ዙር 16 ዋንጫ ዓለም 2018 ድሕሪ ምግላፋ ንመጀመርታ ግዜ እዩ ምስኣ ተጠርኒፉ ልምምዳቱ ዘካይድ ዘሎ። በዚ ድማ ኣብ ዝሓለፈ ኣርባዕተ ናይ ምሕዝነት ጸወታታት ኣይተሰለፈን ነይሩ። ኣርጀንቲና ኣብ ኣርባዕተ ጸወታታት ክትዕወት እንከላ ኣብ ሓደ ግጥም ድማ ማዕረ ተፈላለያ። ኣሰልጣኒ ማንቸስተር ዩናይትድ ነበር ሆዜ ሞሪኖ ጻውዒት ኣርባዕተ ክለባት ነጺገ ክብል ተዛሪቡ። ዝሓለፈ ታሕሳስ ካብ መዝነቱ ድሕሪ ምብራሩ ክሳብ ለይቲ ሎሚ ስራሕ ኣልቦ ዘሎ ሞሪኖ ናይተን ኣርባዕተ ክለባት ኣስማት ብወግዒ እኳ ተዘይሓበረ ካብ ሃገራዊት ጋንታ ፖርቱጋል ግን ጻውዒት ከም ዝቐረበሉ ኣፍሊጡ ኣሎ። ይኹን እምበር እዚ ወዲ 56 ዓመት ፖርቱጋላዊ ኣሰልጣኒ ብዘይካ ክለብ ሃገራዊት ጋንታ ናይ ምዕላም ባህጊ ከም ዘይብሉ ብምሕባር ኣብ ዝሓጸረ እዋን ናብ ሞያ ምዕላም ከም ዝምለስ ካብ ምግላጽ ግን ኣይተቖጠበን። ሃገራዊ ጋንታ ንምዕላም ዘይበሃግ፣ መዓልታዊ ምስ ተጻወትቲ ዘይምርኻብን ኩነታቶም ብእምኒ ወንጭፍ ምክትታል ኣዝዩ ዘሰልችወኒ ክብል ነቲ ስራሕ ዘለዎ ዕቃበታት ገሊጹ። ንክለባት ቸልሲ፣ ሪያል ማድሪድ፣ ኢንተር ሚላን ፖርቶን ኣብ ዝተፈላለየ እዋን ዝዓለመ ሞሪኖ፣ ሓድሽ ፍልስፍና ኩዕሶ እግሪ ሒዙ ኣብ ዝሓጸረ እዋን ናብ መንበር ምዕላም ከም ዝምለስ እውን ሓቢሩ ኣሎ። ሓያለ ዕድመ ዝደፍኡ ተጻወትቲ ዝሓዘት ባየር ሙኒክ ኣብ ክረምቲ ሓደስቲ መንእሰያት ተጻወትቲ ንምፍራም ገንዘብ ከም ተውጽእ ብመንገዲ ፕረዚደንታ ሆነስ ኣፍሊጣ። ኣብ ግጥም ኣውዲእካ ምሕላፍ ብሊቨርፑል ካብ ውድድር ሻምፒየንስ ሊግ ኤሮፓ ዝተገለፈት ባየር ሙኒክ ጠንቂ ስዕረታ ንመንእሰያት ተጻወትቲ ሊቨርፑል ክትምክት ዘይምኽኣላ ምዃኑ ይንገር። በዚ ድማ እዛ ዓርሞሸሽ ጀርመናዊት ጋንታ ልዑል መጠን ገንዘብ ብምውጻእ ኣብ ብርኮም ዘስተንፍሱ ተጻወትቲ ሃሰው ኣብ ምባል ከም ዘላ ተወሳኺ ሓቢሩ። ኣጥቃዒ ክለብ ቸልሲ ኦሊቨር ጁሩድ ኣብ ሊግ ዋን ፈረንሳ ናብ ዝነጥፋ ክለባት ክሰጋገር ከም ዝኽእል ይንገር ኣሎ። እዚ ፈረንሳዊ ኣጥቃዒ ኣብዚ ሕጂ እዋን ብኣሰልጣኒ ሳሪ ብቐዳምነት ይምረጽ ከም ዘየለ ይፍለጥ። በዚ ድማ ዓይነን ኣውዲቐናሉ ናብ ዘለዋ ከም ሊዮን ዝኣመሰላ ክለባት ኣብ ክረምቲ ክሰጋገር ከም ዝኽእል ይሕበር። ኣብ ዝሓለፈ ሳምንቲ ESPN ዝተባህለት መደበር ቴሌቪዥን ተኸላኻሊ PSG ዳኒ ኣልቨስ ንተወሳኺ ሓደ ዓመት ኣብ ፓሪስ ክጸንሕ ከም ዝተሰማምዐ ሓቢራ ነይራ። ትማሊ ድማ እዚ ብራዚላዊ ተጻዋታይ ምስታ ክለብ ኣብ ሓደ መደምደምታ ከም ዘይበጽሑ ብምሕባር መስርሕ ምንዋሕ ውዕል ንዘይተወሰነ ግዜ ከም ዘመሓላለፎ ኣብ ትዊተር ኣስፊሩ። እንግሊዛዊት ክለብ ማንቸስተር ሲቲ ንኣከፋፋሊ ኣትለቲኮ ማድሪድ ሳውል ናብ ሜዳ ኢትሓድ ከተግዕዝ ኣፈናዊ ስምምዕ ከም ዘካየደት ተሓቢሩ። እዚ ወዲ 24 ዓመት ኣከፋፋሊ ብኣሰልጣኒ ፐፕ ጓርዲዮላ ንቦታ ፈርናንዲኖ ክትክኡ ካብ ዝኽእሉ ተጻወትቲ ኣብ ቅድሚት ከም ዝስራዕ ይግለጽ። ሳውል ኣቐዲሙ ኣብ ራዳር ባርሴሎና ምእታዉ ይንገር። ይኹን እምበር ሲቲ ንተገዳስነታ ብምዕዛዙ እታ ካታላናዊት ክለብ ካብ ቅልስ ምፍራም ከም ዘንሰሓበት ጸብጻባት የረድኡ። እስፓኛዊት ክለብ ባርሳን ሆላንዳዊት ክለብን ኣያክስን ኣብ መስርሕ ምስግጋር ተጻወትቲ ሓበራዊ ስምምዕ ኣካይደን። ብመሰረት ጸብጻብ መርበብ ሓበሬታ ጎል፣ ክልቲኤን ክለባት ካብ ነዊሕ እዋን ኣትሒዘን ኣብ ዕድግን መሸጣን ተጻወትቲ ዝሓሸ ርክብ ከም ዘለወን እኳ እንተተሓበረ፣ ኣብ ዝሓለፈ ሒደት ኣዋርሕ ግን ብጉዳይ ፊከር ዲዮንግ ከም ዝተሰሓሓባ ይዝከር። ተጻዋታይ ኣያክስ ዲዮንግ ካብ ዝመጽእ ሓምለ ናብ ባርሳ ክሰጋገር ከም ዝተሰማምዐ ይግለጽ። ሓላው ውልዳት ክለብ ሪያል ማድሪድ ኮርቱዋ ናብ ማንቸስተር ዩናይትድ ናይ ምስግጋር ባህጊ ከም ዘይብሉ ኣፍሊጡ። እዚ ቤልጂማዊ ሓላዊ ልዳት ቅያር ናይቲ ናብ በርናቡ ክቕንዕ ከም ዝኽእል ዝንገረሉ ሓላዊ ልዳት ዲሃያ ብምዃኑ እዩ ናብ ሜዳ ኦልትራፎርድ ከቕንዕ ዝሕተት ዘሎ። ይኹን እምበር እዚ ወዲ 26 ዓመት ኮርቱዋ ዋላ እኳ ኣብዚ ሕጂ እዋን ብኣሰልጣኒ ዚዳን ብቐዳምነት ከም ዘይምረጽ እንተተገመተ ኣብ በርናቡ ክጸንሕ ከም ዝደሊ ግን ብንጹር ቃላት እዩ ሓቢሩ። ኣብ ናይ መወዳእታ ዜና ምስ ንሰግር ካብ ኣትለቲኮ ማድሪድ ናይ ምውጻእ ተኽእሎ ዘለዎ ግሬዝማን ብማንቸስተር ዩናይትድ ይድለ ከም ዘሎ ተሓቢሩ። ብመሰረት ሓበሬታ ስጳኛዊት ጋዜጣ ስፖርት እዚ ኣብ ራዳር ባርሴሎና ኣትዩ ዝጸንሐ ተጻዋታይ ኣብዚ ሕጂ እዋን እውን ብባየር ሙኒክ ጻውዒት ይቐርበሉ ብምህላዉ ማንቸስተር ዩናይትድ ብውሑድ መጠን ገንዘብ ናይ ምውናን ተኽእሎ ኣዝዩ ጸቢብ ምዃኑ ይንገር። ምስ ኣትለቲኮ ማድሪድ ዋንጫ ከልዕል ብዘይምኽኣሉ ናብ ካልእ ክለብ ክሰጋገር ብሂጉ ዘሎ ግሬዝማን ጋንትኡ ብጁቬንቱስ ኣብ ዝተሳዕረትሉ ግጥም ካልኣይ እግሪ ኣብ ዝእቶ ዘይበሃል ምንቅስቓስ እዩ ኣርእዩ። ወዲ 27 ዓመት ግሬዝማን ኣብዚ ዓመት ስፖርት እዚ 18 ሽቶታት ንክለቡ ከበርክት ከሎ ሸሞንተ ንሽቶ ዝኾና ኳዕሳሱ ድማ ንጋንትኡ ኣቐቢሉ። ካብ ውድድር ቻምፒየንስ ሊግ ዝተገለፈት ኣትለቲኮ ማድሪድ 10 ግጥማት ኣብ ዝተረፈሉ ውድድር ላሊጋ ስጳኛ ካብ መራሒት ባርሴሎና ብ10 ነጥቢ ድሒራ ትርከብ። እምበኣር ከስ ዝኸበርኩም ተኸታተልትና ንሎሚ ዘዳለኽዎ መደብ እዚ ነይሩ። ከም ወትሩ ላይክ፣ ሼር፣ ሳብስክራይብ ኣይትረስዑ። ኣብ ቀጻሊ ክሳብ ንራኸብ ሰላም።